ብዙሕ ሰብ ኣብ ናይ ገዛእ ርእሱ ህይወት በቃ ኤክስትራ እዩ ድኾን ደሎ፣ ኤክስትራ ተዋሳኢ። ሓንሳብ እያ ህይወትና። ኣይኮነን ድዩ? ህይወት ክቡር እዩ፣ ሓቂ ዶ? ሶ፣ ነዛ ላይፍ እዚኣ እንተ ደኣ ደይፈትሽናያ ንመን ንፍትሽ? ላይፍኩም እስከ ረእይዎ። ናብ ላይፍና ንመለስ። ህይወትና እስከ ንፈትሾ። ተማርር እንተ ደኣ ኾንካ፣ ትጭነቕ እንተ ደኣ ኾንካ፣ ሰላመይ ተዘሪጉ ትብል እንተ ደኣ ኾንካ፣ ጽባሕ ንግሆ ትደልዮ ሰላም ንኸይመጽእ ኢኻ ትገብሮ ዘለኻ። በቃ፣ ንህይወት ብዕላማ ዶ ኣይኮነን? በቃ፣ ዓለልሃዋ ኢዱ ኸለ። ንምንታይ ፈጣሪ ጸሎተይ ደይምልስ? ይምለሰልካ እዩ ዘሎ ጸሎትካ ኩሉ ግዜ። ብኣፍና ኣይኮናን ጸሎት ንገብር፣ ብልብና ኢና ጸሎት ንገብር። ተማርር እንተ ደኣ ኾንካ፣ ትጭነቕ እንተ ደኣ ኾንካ፣ ሰላመይ ተዘሪጉ ትብል እንተ ደኣ ኾንካ፣ ጽባሕ ንግሆ ትደልዮ ሰላም ንኸይመጽእ ኢኻ ትገብሮ ዘለኻ። ላይፍኩም እስከ ረእይዎ። ናብ ላይፍና ንመለስ። ህይወትና እስከ ንፈትሾ። ሰዓት ክንደይ ኢኻ ትስእ? ተሲእካስ እንታይ ኢኻ ትገብር? ሰዓት ክንደይ ኢኻ ናብ ገዛ ትኣቱ? ሙሉእ መዓልቲ እንታይ ክትሰርሕ ኢኻ ትውዕል? ሰዓት ክንደይ ኢኻ ትድቅስ? ቅድሚ ምድቃስካስ እንታይ ኢኻ ትገብር? You have to check all these things። ማለት ህይወትካ እዩ ሓቀይ? ሓንሳብ እያ ህይወትና። ኣይኮነን ድዩ? ህይወት ክቡር እዩ፣ ሓቂ ዶ? ሶ፣ ነዛ ላይፍ እዚኣ እንተ ደኣ ደይፈትሽናያ ንመን ንፍትሽ? ማለት ብዙሕ ሰብ ተዳሪኹም ሕጂ ሰዓት ክንደይ ተሲኡ፣ ሰዓት ክንደይ ከም ትስእ ወይ ጠቕላላ ሰዓት ክንደይ ከም ድቅስ ኣይፈልጦን እዩ ሰብ። ሕተቱ ደሓን። ሕጂ ብዚ ግዜ ስለ ዘይብልና እንታይ ድበሃል ከይንገብር። ማለት ንኾነ ሰብ ሕተቱ። ሰዓት ክንደይ ኢኻ ትድቅስ? ሰዓት ከምዚ፣ ሰዓት ክንደይ ኢኻ ትስእ ኢልኩም ከኣ ክምልሰልኩም እዩ። ክንደይ ሰዓታት ኢኻ ትድቅስ ኢልኩሞ? He doesn't know። በቃ ንህይወት ብዕላማ ዶ ኣይኮነ? በቃ ዓለልሃዋ ኢዱ ኸዳ። ንጎ ይትስእ፣ ንጎ ተሲኡ፣ ካብ ኩሉ ሰብ ንላዕሊ ዝፈትዋ ሞባይሉ ኣላ፣ ናብ ሞባይሉ ይጓየ። ሞባይሉ ሒዙ ናብ ሞባይሉ ይኸይድ። ኢቭን ሶሻል ሜድያ ዝጠቕሞ ድዩ ዘይጠቕሞ he doesn't know። So we need to check፣ ኣበይ ከም ዘለና we need to check። ንጎ ተሲእካ በቃ ፌስቡክ ትከታተሎ። ማለት ብዙሕ ሰብ ኣብ ናይ ገዛእ ርእሱ ህይወት በቃ ኤክስትራ እዩ ድኾን ደሎ፣ ኤክስትራ ተዋሳኢ። ሓቂ ኣሎ፣ ኣብ ፊልም እንተ ደኣ ሪኢኹም፣ ቀንዲ ኣክተር ኣሎ። ፍሉይ ታሪኽ ዝሰርሕ ደስ ዝብለካ፣ ንሱ ክሰርሖ ከሎ ታሪኽ ንስኻ ዝሰራሕካዮ ዝመስለካ ኣሎ። ስቕ ኢሎም ከኣ ድሓልፉ ኣለዉ፣ ወይ ኣብ ዳሻ ኮፍ በሉ ሓንሳብ ዝበሃሉ። ሓቂ? ወይ ሕልፍ በሉ ዝበሃሉ፣ ወይ ሰላም ኢልኩሞ ኺዱ ዝበሃሉ፣ ገለ መለታት ከኣ ኣለዉ። ክሊር ህይወትካ ሕጂ you don't have to be an extra on your own movie። ቦብ ፕሮክተር ከምኡ እዩ ዝብል። ቦብ ፕሮክተር ዝበሃል ኣሎ ሓደ ሰብኣይ፣ ፐርሰናል ዴቨሎፕመንት ኮች። በቃ you don't have to be an extra in your own movie። ኣብ ናይ ገዛእ ርእስኻ ህይወት በቃ ኤክስትራ ክትከውን የብልካ። You have to be the actor። ኣክተር እንተ ደኣ ሪኢኹሞ ሕጂ ከኣ መጀመርያ እንተ ደኣ ሪኢኹሞ፣ ማለት ኦፍ ኮርስ ኣብ ገለገለ ፊልም ክህሉ ይኽእል እዩ። በቃ ሃፍታም ስቕ ኢሉ ኖርማል ዘብለሉ፣ ህይወት ቀላል ዝኾነት ንዕኡ ድዩ ኣሎ ኣብ ገለገለ ፊልምታት። ኣብ ብዙሕ ፊልም እንተ ደኣ ሪኢኹም ግን ካብ ጉድጓድ እዩ ዝወፅእ። ኣብ ዝኾነ ሽግር ኣትዩ ነይሩ፣ ካብቲ ሽግር፣ ነቲ ሽግር እቲ ስዒሩ እዩ ኣብ ዝኾነ ተኣምር ሰሪሑ ናብቲ ዝደለዮ ዓወት ዝበፅሕ ኣይኮነን እዩ። ሶ ሰብ ኣነ ማለት ኮፍ ኢሉ ሰብ በቃ ከምኡ ዓይነት ፊልም ርኢ እቲ ኣክተር ዝኾነ ኮይኑ እዩ ዝስምዖ። ከምኡ ይኮነን ገዛእ ርእስኻ ምፍታሽ፣ ናብ ነብስኻ፣ ናብ ናትካ ላይፍ ተመለስ። ናብ ናትካ ላይፍ ክትምለስ ከለኻስ ናይ ብሓቂ ኣክተር ዲኻ ወይስ you are an extra? ማለት ሙሉእ መዓልቲ ክላእ ሲልካ ብዛ ዓዲ ትርጉም የብሉን። እንታይ እሞ ተነበርካ ተሃለኻ ትርጉም ዝበሃል የብሉን። ተኸድኩ ክሳራ እዩ። ኣፍቃሪ ተፍቀርኩ ይጠልሙኒ። ገለ ተገበርካ ሰብ ከለቃሕካ እያ ዝበለካ ከም ዝገበርካ ትርጉም ዝበሃል የብሉን እንዳበልካ ትትስእ እንተ ደኣ ኾንካ፣ ካብዚኣ ሰላምካ ተበጭቢጩ እዩ ዘሎ ብንግኡ ተሲእካ። ክሊር? ብንግኡ ተሲእና ንኣብነት ብጸሎትን ብምስጋናን መዓልትና ክንጅምር ኣለና ንብል ኣለና። ኣይኮነን ድዩ? መን ኣሎ እስኪ ምሳይ ዝሰማማዕ? መዓልትና ብጸሎትን ብምስጋናን ንጀምሮ ዶ? ፐርፌክት። ስለዚ ንኣብነት ሎማዓንቲ ግን መን ኣሎ ብጸሎትን ብምስጋናን መዓልቲ ዝጀመረ? የስ፣ ምውድዳር ዘይኮን ኣጆኹም። ፐርፌክት። We know, we don't do። ሓቀይ? ንኣብነት ከዓ ሕጂ ካልእ ከዓ ኣሎ። ገዛእ ርእስና ጽቡቅ ጌርና ክንፍትሸሉ ሓደ መንገዲ ከርእየኩም ደልየ። ንኣብነት ሓንሳብ ሓንሳብ እንተ ደኣ ሪኢኹም ጸሎት ንገብር ኣለና። ንኣብነት ኣሚነ ኣብዚ ኣሎ፣ ሓቀይ? ከመይ ኣሚነ፣ ደሓን ዶ? ሰላም ድዩ? ከመይ ጥዕና ኢለ ይግደሰለይ ድዩ? ዓይኒ ዓይኒ እንዳረኣኹ እንተ ደይ ኢልዮ። ጀስት ንፈጣሪ እውን ንገብረሉ። ንኣብነት ንስኻ ጸሎትካ፣ በቃ ጸሎት ትገብር ኣለኹ፣ ኮፍ ኢልካ፣ ኣንጺፍካ ወይ ቤተክርስትያን ኬድካ ወይ ናብ መስጊድ ኬድካ ኢኻ ጸሎት ትገብር ኣለኻ። ጸሎት እንዳገበርካ ከለኻ ግን በቃ ክላእ። ክራይ ገዛይ መዓስ እዩ ዝኽፈል? እንታይ ኢና ንገብሮ? እንታይ እየ ዝገብራ? እሳ ከዓ ኣጨኒቓትኒ እኮ፣ ባእ፣ ገጻ ትርሓቕ። ተትጠፍአለይ ጎረቤትካ ንኣብነት ጭቕጫቃ ትኾን። ጭቕጭቕ ተብለካ ጎረቤትካ። ክላእ፣ እታ ጎረቤተይ ከዓ ሓሳብካ ኣብኡ እዩ ዘሎ። ማለት ልብኻ ኣብኡ እዩ ዘሎ። እዛ ጎረቤተይ ከዓ ተደጥፈለይ፣ ተድቕይረለይ ገዛ። ኣብ ወርሓ ማለት እዩ፣ ንስኻ ኢኻ ገዛ ትቕይር። ጸሎትካ እዩ ዝምለሰልካ፣ እንታይ ደኣ እሞ? ገዛ ብልብኻ ትገብሮ ጸሎት እዩ ዝምለሰልካ። ክሊር? ከምኡ ትብል እንተ ደኣ ኾንካ በቃ፣ I don't know፣ ኣየናይ ድምለስ፣ ናይ ኣፍካ ድኾነ ፈጣሪ ድምልሶ ናይ ልቦኻ እዩ። ሶ መን ኣሎ ሎማዓንቲ ካብ ልቡ ጸሎት ገይረ ሎማዓንቲ ድብለኒ? ሽግር እዚኣ ምዘ? Perfect. So, you see guys፣ ከምዚ ጌርና ገዛ ርእስና ክንፍትሽ ክንጅምር ከለና፣ we know ኣበይ ከም ዘለና። ኣበይ ከም ዘለና we know። ንጎ ተሲእና በቃ፣ ንጎ ተሲኤ፣ ናብ ሶሻል ሚድያ እየ ድጓየ እምበር፣ ፌስቡክ እየ ድርኢ እምበር፣ ናብ ጸሎትና ምስጋናን ኣይኮንኩን ድኸይድ። ስለዚ በቃ ከምኡ መጀመርያ ትፍትሽ ገዛ ርእስኻ። መጀመርያ በቃ ገዛ ርእስኻ ኮፍ ኢልካ ክትፍትሻ ክትክእል ኣለካ። ኣብ ከምዚ እንተ ደኣ you just በቃ ኣበየናይ ኩነታት ከም ዘለኻ you know። ስለዚ ካብ ጽባሕ ጀሚረ ኸዓ ጸሎትን ምስጋናን ብምግባር መዓልተይ ክጅምሮ ኢልካ ኸዓ ትጅምር። ተደይ ኮይኑ በቃ ንምንታይ ፈጣሪ ጸሎተይ ደይምልስ? ይምልሰልካ እዩ ዘሎ ጸሎትካ ኩሉ ግዜ። ብኣፍና ኣይኮናን ጸሎት ንገብር፣ ብልብና ኢና ጸሎት ንገብር። Ask፣ you will receive. Seek, you will find. ሓቀይ እንዴ? ኳሕኳሕ ክኽፈተልካ እዩ። ትኹሕኩሕ ብልብኻ እዩ። ብኢድካ ከይድካ ይኮንካ ቤተ ክርስቲያን ምኹሕኳሕ ወይ ቤተ ክርስቲያን ምስላም ወይ ኣብ መስጊድ ከይድካ ምስጋድ ኣይኮነን። ፈጣሪ ልብኻ እዩ ድርኢ። ብልብኻ ትደልዮ ነገር ግን እንታይ እዩ? ማለት ክትፍትሽ ከለኻ ገዛ ርእስኻ ኢኻ ግን ብልብኻ እንታይ ከም ትደሊ ዘለኻ ትፈልጦ። Clear? So ብልብኻ እንታይ ዓይነት ድሌት እዩ ዘለካ? መዓልትኻ ክትሪኦ ከለኻ በቃ ክትከይድ ከለኻ ንስኻ ናብ ገዛኻ ክትምለስ ከለኻ ክትኣቱ ከለኻ ወይ ንገዛኻ ወይ ፋሚሊ ምሳኻ ተልዮም ንፋሚሊ በቃ ንፋሚሊ ሰላም ዲኻ ትቦ ወይስ ሸኸም ኢኻ? ወይስ ከመይ ዓይነት ሰብ ኢኻ? ከይድካ በቃ ክትመጽእ ከለኻ ዎ መጺኡ ኣሎ ኢሎም ድሕጎሱ ዓይነት ሰብ ዲኻ? ወይስ ክላ ኣታ እዚ ኸዓ መጺኡ እዚ በቃ ሰልዲ ክብለኒ ድኾን ድብለካ ሓውኻ ዲኻ? ወይስ ማለት ገዛ ርእስኻ ትፍትሽ። Clear? ኣብ ከምዚ ዓይነት ኩነታት ከለኻ ማለት እዩ ገዛ ርእስኻ ምፍታሽ ገዲፍካ እታ ሓወይ እኮ ሱቕ ኢሉ እኮ እዩ ኣብ ኤሮጳ እዩ ደሎ። እንታይ ጽቡቕ ዓዲ ብኤሮጳ ዝኾነ ይኹን እንደ ኤሮጳ ኩሉ ጽቡቕ እዩ። ኣፍሪቃ ጽቡቕ ኣይኮነን ኩሉ። So ንኣብነት ኣብ ኤሮጳ ዘሎ ሓውኻ ሕራይ ጽቡቕ ኢልኩም ኣለኹም። We will see it. ማለት ከይዱ ኣብኡ ሓደ ሰብ ኣብ ኤሮጳ ኣሎ ሓደ ሓውኻ ንበል፣ ንኣብነት ዓዲ እንግሊዝ ኣሎ ንበል። ኣብ ዓዲ እንግሊዝ ዘሎ ንገዛ ርእስኻ ምፍታሽ ገዲፍካ እታ ሓወይ እኮ ስቕ ኢለ ለሚድዮ ኮይነ እምበር ቁጥም እኮ እዩ። ሰልዲ ዝበሃል ኣይወፅን እዩ። 100 ገለ ሰልዲ ድዩ 200 ሓንሳብ ሓንሳብ ነይሩ ነይሩ ቁጥሚ ግን ኣይወፅን እዩ። ቢዝነስ ክጅምር ኢልዮ በቃ ድገበረኒ ብኣታታይ ቢዝነስ ገለ ሊካ ይሲልካ ነታሽሙ ግበር። በቃ ንመን ትፍትሽ? ንሓውኻ። እንታይ ይኽበካ? ማለት እንታይ ስለ ትገብር ኣለኻ ይኽበካ? You have to go for action. ንኣብነት ብንግሆ ትትስእ እንተ ደኣ ኮንካ ከምዚ እኮ ገብር ኣለኹ፣ ናብ መሽም እኮ ከይደ ከምዚ ገይረ እኮ ልቓሓት እዮም ኣብዮም ከምዚ ኢሎምን እኮ ኣብዮም ኻውን ክኾኑ ይኽእሉ እዮም። ኣብዮምን እኮ ናብ መሽም ከይደ ከምዚ ክሰርሕ ሓስብ ኣለኹ፣ ከምዚ ገብር ኣለኹ፣ እዚ ገብር ኣለኹ ትብሎ። ዝቆልዓ እንድዕሉ ይርኢ ኣለኹ ናብዚ ዓዲ ተዘይመፅኡ ዝሕሾ ሰልዲ ክሰድሉ ዶ ወላ ዝኾነ ቢዝነስ ዝጅምረሉ እዩ ድብል ኣብቲ ሰዓት እቲ። ንስኻ ግን you are busy ንመን ምፍታሽ? ነቲ ቁጥሚ ዝኾነ ሓውኻ ማለት እዩ። So በቃ ንዑ ኢኻ ትፍትሽ። በቃ ክትኮኖ ክትክእል ኣለካ። መጀመርያ ገዛ ርእስኻ ፈትሽ። ኣብ ከምዚ ኩነታት ተዳረኺብካ ገዛ ርእስኻ that's the core of success. ኮር ዝኾነ ነገር ረኺብካ ኣለኻ ኣብ ሰዓት እዚ። You know ኣበይ ዓይነት ደረጃ ከም ዘለኻ። Clear? ኣብ ከምዚ ዓይነት ደረጃ እየ ዘለኹ፣ ስለዚ ከምዚ ከምዚ ክገብር ኣለኒ፣ በቃ ካብ ሕጂ እኒኦ ኢልካ ትውስኖ ሓደ ነገር ክህሉ ይኽእል እዩ። መጀመርያ ግን you have to know where you are. ኣበይ ከም ዘለኻ ክትፈልጥ ክትክእል ኣለካ መጀመርያ። Where are you? ብሶሻል ሚድያ እንተ ደኣ ሪኢኹም ሰብ ሕጂ I don't know፣ ሓንሳብ ሓንሳብ ዝኾነ ሶሻል ሚድያ ከፊትኩም ኮመንት እንተ ደኣ ሪኢኹም ማለት እዩ። ኮመንት እንተ ደኣ ሪኢኹም ፊልም እኮ እዮም ሰሪሖም እዞም ሰባት እዚኦም። ፊልም እዮም ሰሪሖም። ግን ኣብ ኮመንት ኣቲኹም እንተ ደኣ ሪኢኹም፣ ዋ ክጭክን መዓት እኮ ዝወዲ እዚ ከምዚ ገይርዋ፣ ንመን ሽሙ ከምዚ ገይርዋ፣ ክላእ እታ ስኻ እንታይ ትፈልጥ ኮንካ ኢኻ ኮመንት እዩ ድቕጽል። እታ ግደፈና እንታይ ዘይትፈልጥ ገለ ትብል ጋውና። ኣይፈልጦን እዩ ነቲ ሰብ ኢሉ ይጽሕፈሉ። ክሊር? ብሶሻል ሚድያ እዩ ሰብ ድባስ። ብሶሻል ሚድያ ገለ መለታ ረእይዎ ኮመንት ኣቲኹም ኣብ ደይኮን ይጠቕመካ ድዩ ዘሎ ወይስ ጎዳእካ እዩ ዘሎ? ገዛ ርእስኻ ምፍታሽ ገዲፍካ መን ኢኻ ትፍትሽ ዘለኻ? ነቲ ጋውና ትብሎ ዘለኻ ኣርቲስት ድዩ ወይ ገለ ንዑ ኢኻ ትፍትሾ ዘለኻ። ግን ገዛ ርእስኻ maybe ኣይበሃልን ይኾንካ። Maybe ስኻ ጋውና ተኾንካ ፈትሽ እኒኣ ብለኩም ሓሲበ ክብለኩም በቃ ብህይወት ከይድካ ግን በቃ ገገማ ክትኮን ትኽእል ኢኻ። ስኻ ደይትሰምዕ በቃ ሰብ ንዓ በዚ መንገዲ ኪዳ በለካ ናብ ሽግር ትኣቱ። ንዓ እንዶ ከምዚ ግበር ተበሉኻ ሰባት ንኣብነት ክንደይ ሰባት ኣለዉ ናብዚ ንዕና ኢልኩም ንዕና ይድበልኩም ኣለዉ ሓቀይ መፅኦም ድዮም? ኣይድልን እዩ ሰብ ምክርኻ ድኾነ ኮይንዎ ኣሎ ክመፅኡ ድተራእዮ ተራእይዎ ኣሎ። ብዙሕ ሰብ ሽግሩ እንታይ መሲልኩም? በቃ ንዕኡ ተራእዮ ነገር ኣሎ ንኻልኦት በቃ ከእምን እደሊ ከምዚ ከምዚ ሓሲበ ኣለኹ ከምዚ ክገብር እየ እዚ ክንገብር ኢና ኣግደፈና እንደ ይድብለካ ሰብ ክሊር። ድሓር ስኻ እንታይ ትብል? ናብ ገዛ ርእስኻ ክንምምላስ ኣብዛ ዓዲ ሰብ እኮ ይሰምዐኒ እንታይ ኣይሰምዐካኒ ሰብ ድሕግዘኒ ሰብ እኮ ስኢነ ኢኻ ትብል። Are we clear? ከምኡ ኢኻ ትብል፣ ከምኡ ኢኻ ትብል እምበር እዚ ሰብ እዚ በቃ ተለይ ተራእይዎ just leave him። ናትካ ተራእየካ ነገር ግበር። ከምዚ ጌርካ ገዛ ርእስኻ ክትፍትሻ ክትጅምር ከለኻ ምናልባት እውን ምናልባት ኣብ ሶሻል ሚድያ እንተ ደኣ ኸይድና ብቐዳማይ ነጊረኩም ነይረ። ዲጂታል ዌልቢንግ ድብል ኣሎ። ረእይዎ፣ ኣበይ ኢኹም ተሕልፍዎ ሰዓትኩም? ማለት ካባና ንላዕሊ ማለት እዩ። ካባና ንላዕሊ ሞባይል ተተኸፍታ ማለት እዩ። ካባና ንላዕሊ ሞባይል እያ ንዓይ ትፈልጠኒ። እንታይ ከፊተ፣ ሰዓት ክንደይ ሰዓት እየ ቴሌግራም ተጠቒመ፣ ክንደይ ሰዓት እየ ቲክቶክ ተጠቒመ፣ ክንደይ ሰዓት እየ ፓወርፖይንት ክሰርሕ፣ ፓወርፖይንት ከፊትዮ፣ ኩሉ ትነግረኩም እያ ሞባይልኩም። ረእዮ፣ ገዛ ርእስኹም ክትፍትሽ ተደልዮም። ሰሱ ደይደልየ ነገር ድዩ? ኣታነ እኮ ሶሻል ሚድያ ስኢሉ እኮ ሕማቕ ሕማቕ እዩ ድመፀ፣ እንታይ ክገብር እዩ ድብለኒ ሰብ ከምዚ ተኾይኑ። እንካ እንዶ ርእያ፣ በቃ ኣነ ፈቲነ ፈቲነ እኮ ኣብኒ። ግን ሶሻል ሚድያ እንተ ደኣ ኣቲኹም ማለት እዩ፣ ፌስቡክ ንኣብነት ሲለስ ድብል ኣሎ። ካብ ሲለስ ሓሊፉ ብሎክ ድብል ኣሎ። ደየድልየኩም ሰብ ብሎክ። መን ናትኩም ብሰላም ድብፅብፅ ተደኣ ኮይኑ፣ ንዓኹም ደይጠቕመኩም ብሎክ ግበሮ። ሲለስ። I don't wanna see this። ኣለዎ ኦፕሽን ከምኡ ድብል። ገዛ ርእስኻ ክትፍትሽ ከለኻ ኢኻ ግን ትረኽቦ እዚ ነገራት እዚ። እንተደይ ኮይኑ ብንግኡ ተሲካ በቃ ናብ ፌስቡክ ትኣቱ። ብንግኡ ከምዛ ዝበልኩኹም በቃ ኣባጊዑ ወይ ዕያውቲ ከም ዝጠፍኦ ጓሳ በቃ ሙሉ መዓልቲ እንዳበልካ ትኸይድ ማለት እዩ። So ምስ ገዛ ርእስኻ በቃ ሰላምካ ዝጅምር ካብ ሶሻል ሚድያ፣ ካብ ኩሉ ነገራት እዩ።